ንሕና ብናይ ግእዝ ካላንደር ወይ ዓውደ ኣዋርሕ ስለ ዘይንጥቀም፣ ነቲ ግዜ 1998 ኢና ንብሎ። እቶም ናይ ግእዝ ዝጥቀሙ ግን 1990 ይብልዎ። ስለዚ እዚ ጽሑፍ ኤርትራውያን ኣይጸሓፍዎን። ናብ ዝስዕብ መደምደምታ ንኺድ። ብመሰረት ስነ ጥንታውን ጽሑፋውን ምርምር፣ እዚ ኣብ ማህፀን ትግራወይቲ ጽንዓት ብኤርትራውያን ተጻሒፉ ኣትዩ ዝተባህለ ጽሑፍ ተኣማንነት የብሉን። እቲ ዝተረኽበ ውጽኢት ፖለቲካዊ ፍብረኻ ናይ ምዃን ተኽእሎኡ ዓቢ እዩ። እቲ ጽሑፍ ምስ ባህልን ትምህርታዊ ድሕረ ባይታን ናይቶም ጽሒፎምዎ ዝተባህሉ ኤርትራውያን ዝኸይድ እውን ኣይኮነን። ስለዚ ብኤርትራውያን ኣይተጻሕፈን ይብል እቲ መደምደምታ። ስለዚ ኣስተውዕሉ፣ እዚ ጽሑፍ ኤርትራውያንን ተጋሩን ኣይጸሓፍናዮን። ቀጥታ ተሓታቲ ብኣብይ ኣሕመድ ዓሊ ዝምራሕ ፌደራል መንግስቲ ዝፈጸሞ ገበን እዩ። ናይዞም ምሁራት መደምደምታ ጽሙቕ ኣቢልና ክንትርጉሞ። ኣብ ግዜ ውግእን ድሕሪኡን ብጋዜጠኛታት፣ ተመራመርትን ተሓለቕቲ ሰብኣዊ መሰላትን ዝግበር ስነዳ፣ እቲ ሞያ ዝጠልቦ ኣገባብ ዝኽተልን ዝምልከቶም ሞያውያን ዘሳትፍን ምስ ዝኸውን፣ ኣብ ምዕቃብ ሓቀኛ ታሪኽን ምስራጽ ፍትሕን ወሳኒ ግደ ክህልዎ ክእል እዩ። ስለዚ ሞያዊ ስነ ምግባር ክስገር ዘይብሉ ገዳሲ ጉዳይ እዩ ብምባል መልእኽቶም ናብ ዘ ጋርዲያንን ካልኦት ኣብ ከምዚ ዓይነት ናይ ሓሶት ጠቐነን ተዋፈሩ ኣካላት ኣመሓላሊፎም። ኣብዚ ክንጠቕሶ ዝግባእ ነገር ኣሎ። መቸም ዝቐረበ ናይ ሓሶት ክሲ ነቲ ካልእ ኣብ ልዕሊ ኤርትራ ዝቐርብ ዝነበረን ዘሎን ናይ ሓሶት ክስታት እውን ኣብ ምፍሻል ዓቢ ተራ ከም ዘለዎ የማትእን። ንሕና ብወገንና፣ እዚ ኣብ ማህፀን ትግራወይቲ ተረኺቡ እተባህለ ጽሑፍ መን ኣዳልይዎ፣ ብኸመይ መገዲ ናብ ከም በዓል ዘ ጋርዲያን በጺሑ ዝብልን ካልእ ምስኡ ዝተሓሓዝን ጉዳያት ኣጻሪና ክንስንዶ ኢና። ዕላማና ኣብ ሓቂ እተመርኮሰ ዝምድና ህዝብታት ምፍጣር እዩ። ነቶም ብሓሶትን ምድንጋርን ንኽልቲኡ ህዝብታት ናይ መዋእላት ደም ክተኽሉ እትፍትኑ ሰባት ድማ ሕጂ እውን ዓዲ ወዓሉ ዝብል መልእኽቲ ንምሕላፍ እዩ። ኣብዚ ኣብ ቀረባ ግዜያት ኣብ DW ዝቐርብ ዘሎ ዶኩመንታሪ ቪድዮ እውን መሰነይታ ዝኸውን ከምዚ እናበለ ተደጋጊሙ ይዛዝም። ነቲ ናይ ጽንተት መጽናዕታዊ ስራሕ ደው ዘበሎ መን ምዃኑ ስምዑ። እቲ ኮሚሽን ምስ ተጣየሸ ብኣካል ከይዱ ናብቶም ገበን ዝተፈጸመሎም ቦታታት ከየጻሪ መንግስቲ ኢትዮጵያ ከልኪልዎ እዩ። ብርሕቐት እዩ ነይሩ ማለት እዩ። ብኣካል ኣይከደን። እዚ ሓንቲ ስራሕ ሪፖርት ከየውፅአ መጨረሽኡ ፌዝ ኣውት ንክገብር ዝተገብረሉ ኩነታት ኣሎ ብናይ ኢትዮጵያ መንግስቲ ፃዕሪ። ፌደራል መንግስቲ እዩ ዝብል። ንምንታይ እዩ ፌደራል መንግስቲ ነቲ መጽናዕቲ ደው ኣቢልዎ ኢሉ ዝሓትት ግን የለን። መንግስቲ ኢትዮጵያ ነቲ ዝተፈጸመ ገበን መርሚሩ ፈጸምቲ ገበን ናብ ፍርዲ ከቕርቦም ኢልና ክንሓስብ ኣይንኽእልን። ዘይኸውን ነገር እዩ። ምኽንያቱ ባዕሉ ገበነኛ እያ፣ ፈጻሚ እዩ። ንሕና ጥራይ ኣይኮናን ከምኡ ኢልና፣ ዋላ እቲ ተጣይሹ ዝነበረ ናይ ሰብኣዊ መሰላት ኤክስፐርታት፣ ናይ ሰብ ሞያ ጉጅለ እውን ገበናት ኲናትን ገበን ኣንጻር ሰብኣውነትን ተፈጺሞም እዮም፣ እስፔሻሊ ገበናት ኣንጻር ሰብኣውነት መንግስቲ ኢትዮጵያ ኣብ ድሕሪኦም ኣሎ ኢሉ እዩ። ብግልጺ ማለት እዩ። መንግስቲ ኢትዮጵያ ኣብቶም ገበናት ኣንጻር ሰብኣውነት ብድሕሪኦም ኣሎ ኢሉ እዩ። ዝተገበረ ናይ ዓለም ለኻዊ ሎቢ ስራሕቲ ያው መጨረሻ ስርሑ ደው ከብል ተገይሩ እዩ። ስለዚ ያው ብናይ ፌደራል መንግስቲ ዝተገበሩ ፃዕርታት ዓለም ዝፈልጦምን ያው ግልፂ እውን ስለ ዝኾኑ ብዙሕ ዘከራኽር ነገር የለን። ስለዚ ናይዚ ክልቲኡ ህዝብታት ናይ መዋእላት ደም ንምትካል ዝሰርሕ ዘሎ ናይ ሓባር ጸላኢ እቲ ብኣብይ ኣሕመድ ዓሊ ዝምራሕ ሰልፊ ብልጽግና። ጽምዶ ኣብ መንጎ ህዝብታት ዝግበር ርክብ እዩ። እዚ ናይ ህዝቢ ምስ ህዝቢ ርክብ ኣብ ዝግባእ ደረጃ ምስ በጽሐ፣ ኣብ መንጎ ክልቲኡ ሃገራት ይኹን መንግስታት ዝህሉ ናይ ምትሕግጋዝ ጥራይ ዘይኮነ፣ ናይ ምጽብጻብ መስርሕ ክቕጽል እዩ እቲ ዕላማ። ኣብዚ ነዊሕ ናይ ክልቲኡ ህዝብታት ርክብ ብዙሕ ክብን ለጠቕን ስለ ዝሓለፈ፣ ነናቱ ተበዲለዮ ዝብሎ ጥርዓናት ከም ዘለዎ እንሪኦ ዘለና እዩ። እዚ ጥርዓናት ብዝምልከቶም ሞያውያን ተራእዩ ንኽልቲኡ ህዝብታት ብዘቀራርብ መገዲ መደምደምታ ክግበረሉ እዩ። እዩ። እንተኾነ እዞም ሞያውያን ዝእክብዎ ጭብጥታት ኣብ ሓቂ እተመርኮሰ ክኸውን ከም ዘለዎ ኣየማትእን። ምኽንያቱ ናይ ሓሶት ክሲ ነቲ እንደልዮ ናይ ክልቲኡ ህዝብታት ርክብ ብኣሉታ ዝጸሉ ውጽኢት ክህብ ስለ ዝኽእል። ኣብዚ ክፍለጥ ዘለዎ ነገር ኣሎ። ንጉዕዞ ጽምዶ ብምጉንዳብ ኣብ መንጎ ህዝቢ ኤርትራን ህዝቢ ትግራይን ንዝህሉ ርክብ ከጎናድቡ ዝደልዩ ሓይልታት ኣለዉ። እዞም ሓይልታትን ውልቀ ሰባትን ንረብሓኦም ኢሎም ነዚ ህዝብታት ዝኽፈላሊ ይኽእል እዩ ዝበልዎ ተንኮላት ክኣልሙ ንሪኦም ኣለና። እዚ ሕጂ ዝጀመረ ዘይኮነ ኣቐዲሙ ክስርሓሉ ዝጸንሐ ምዃኑ እዚ ኣቐዲምና ዝረኣናዮ ጭብጢ ንጹር መረጋገጺ እዩ። ስለዚ ህዝቢ ትግራይ ነዞም ብዝተራቐቐ ጻዕሪ ሚልዮናት ዶላራት እናዋፈሩ ንጸይቂ ዓጢቖም ዘለዉ ኣካላት ክነቕሓሎም ጻውዒትና ነቕርብ። ካልእ መፋነዊት ክትኮነና ኣነ ኣስተብሂለላ ዘይፈልጥ ሓደ ኣውራ ዝበሃል ብሉጽ መንእሰይ ዝጸሓፈለይ ጽሕፍቲ ከንብበልኩም እየ። ቅድሚኡ ግን እታ ኣብ ባጽዕ እናኣተኻ እንከለኻ ብቋንቋ ጥልያን ተጻሒፋ ዘላ ጽሕፍቲ እንታይ እዩ ትርጉማ ኢልካ ሓሲብካ ዶ ትፈልጥ? በሉ፣ ነዞም ሎሚ ናብ ባሕሪ ኤርትራ ገጽና ክንመጽእ ኢና ዝብሉ ዘለዉ ምሩኽ ወዲ ምሩኽ ሰራዊት ጁላ ሓንቲ ብቋንቋ ጣልያን ዝተጻሕፈት ጭርሖ ኢና ክነንብበሎም። ኩልኻ ኤርትራዊ ድማ ነዚኣ ደጋግማ። ካኩስታ ሎን ካኩስታ ታወዲ ካኩስታ ሎን ካኩስታ ብናይ ሳርዲንያ ቋንቋ ባጽዕ ቅድሚ ምእታው ካብ ድልድል ዘሎ ጽሑፍ ኮይኑ፣ ካኩስታ ሎን ካኩስታ ማለት ዝተኸፍለ ይከፈል፣ ባሕርና ክንሕሉ ኢና ማለት እዩ። ወዲ ሓወቦይ፣ ዓወት ንሓፋሽ። ዝኸበርኩም ኣሕዋትን ኣሓትን ህዝብታት ኤርትራን ትግራይን፣ ሎሚ ብዛዕባ ዶክተር ሃይለ ናይ ደደቢት ሚድያ ገለ ክብል እየ። ምስ ዶክተር ሃይለ በብግዜኡ ክብን ለጠቕን ክብል ዝጸንሐ ናይ ምፍጣጥ፣ ምጥቕቓዕን ምግርጫውን ካብኡ ድማ ብሓባር ናይ ምስራሕን ርክባትን እዩ ጸኒሑና። ነዚ ክብን ለጠቕን ክጸልዎ ዝጸንሐ ኩነታት ሃገራትና እዩ። ርክብ ክልቴና ናይ ግርጭት፣ ዘይምርድዳእ፣ ካብኡ ድማ ናብ ስኒትን ይቕረ ምብህሃልን ካብን ናብን ክብል ጸኒሑ። ከበድትን መረርትን ቃላት ተደራቢና። እዚ ቃላት እዚ ካብቲ ኣብ ሃገራትና ዝነበረ ከቢድ ኩነታት ዝነቅል እዩ ነይሩ። ኣብቲ ናይ ግርጭት እዋን ክልቴና ከም ክልተ ናይ ሶሻል ሚድያ ውልቀ ሰባት ጥራይ ዘይኮንና፣ ከም መርኣያ ኣብ መንጎ ህዝብታት ኤርትራን ትግራይን ክፍጠር ዝኽእል ዝነበረ ኣፈላላይ እውን ክንውሰድ ንኽእል ነይርና ኢና። በብዝኣመንናሉ መገዲ ንህዝብናን ሃገርናን መንግስትናን ካብ ተጻባእቲ ንምምካት እጃምና ከነበርክት ጽዒርና። ኣብ መጀመርታ ናይ ጽምዶ መስርሓት እውን ናተይን ናይ ዶክተር ሃይለን ርክብ ክብን ለጠቕን ምባሉ ይተረፎን። እቲ ምኽንያት ሕጂ እውን ንጉዳያት በብዝመስለና ክንርድኦ ስለ ዝጸናሕና እዩ። ራሕቂ ቦታ ኣብ ግምት ብምእታው። ኣብዚ እዋን እዚ ግን ናይ ዝሓለፈ ከም መምሃሪ ኮይኑና፣ ክልቴና ኣብ ጽቡቕ ናይ ምርድዳእ ደረጃ በጺሕናን በሪኽናን ኣለና። ናብዚ ዘብጽሓና እቲ ቀንዲ መገዲ፣ መገዲ ጽምዶ እዩ። ጸላኢ ናይ ክልቴና ዕሽነት ይኹን ግርህነት ይኹን ጌጋታት ነቲ ፈቓቕ ብምምዝማዝ ጸላኢ ክኣትዎ ዘይምፍቃድ ዝብል መደምደምታ ወሲድና። ጽምዶ ኣብ መንጎ ህዝብታት ዝግበር ናይ ኢሂን ምሂን ምትሕግጋዝን ምሕዋይን መስርሕ ስለ ዝኾነ፣ ህዝብታት ብውልቀ ሰባት ስለ ዝቐውም ድማ፣ ጽምዶ ኣብ መንጎ ውልቀ ሰባት ንዝነበረ ሕማቕ ርክብ ናብ ጽቡቕ ምቕያር እውን ቀንዲ ዕላምኡ እዩ። ጽምዶ ከምቲ ደጋጊመ ኣብ ዝሓለፈ ፕሮሳተይ ዝገለጽክዎ፣ ዝተፈላለየ ብድሆታት ሰጊሩ እዩ፣ ብሕጂ እውን ክሰግር እዩ። ነቲ ብድሆታት ከመይ ንሕዞ፣ ንዘጋጥም ግርጭታት ከመይ ንፈትሖ እዩ እቲ ዝያዳ ዘገድስ። ብትዕቢትን ኣነነትን ኣብቲ ጸገማትን ኣብ ምጽራፍን ዶ ትነብር፣ ወይስ ብትብዓት ናይ ዝሓለፈ ንድሕሪት ገዲፍካ ናብ ቅድሚት ትስጉም ዝብል ሕቶ ድማ የልዕል። ኣነን ሃይለን እምበኣር ምእንቲ ውልቅና ዘይኮነ፣ ምእንቲ ብጽምዶ ዝመጽእ ሰላም፣ ቅሳነትን ምዕባለን ህዝብታት ኤርትራን ትግራይን ኢልና ንዘለና ፍልልያት እናኣኽበርናን ዓንቃጺ ከይከውን እናኣለናን ኣብቲ ብሓባር ክንሰርሓሉን ክንዕወተሉን ዝግብኣናን እንኽእልን ከነተኩር ኢና መሪጽና ዘለና። ዕላማታት ሃገርና ኣብ በቦትኡ ኮይኑ፣ መትከላትና ኣብ በቦትኡ ኮይኑ፣ ኣነ ህልም ዝበልኩ ብሄርተኛ ትግራዋይ ይብል ሃይለ እንተረኸበ፣ ኣነ ድማ ህልም ዝበልኩ ሃገራዊ ኤርትራዊ ምዃነይ ኣብ ቦትኡ እንከሎ ማለተይ እዩ። ንዘለና ፍልልያት እናኽበርናን ዓንቃጺ ከይከውን እንዳኣለናን ኣብቲ ብሓባር ክንሰርሓሉን ክንዕወተሉን ዝግብኣናን እንኽእልን ከነተኩር መሪጽና ኣለና። እዚ ዶክተር ሃይለ ኣብዚ ቀረባ እዋን ብዛዕባይ ካብ ዝተዛረቦ ተበጊሱ ተበጊሰ ዝብሎ ዘለኹ እዩ። ኣነ እውን ብወገነይ ምስ ዶክተር ሃይለ ተሓጋጊዝና ንዝዓበየ ዕላማ ክንሰርሕ ዘለኒ ቅሩብነት እናገለጽኩ፣ ንዶክተር ሃይለ ኣብ ዝሓለፈ ጽንኩር ግዜ ብዝበልክዎ ቃላት ብውልቂ ዝሃሰኽዎ እንተሎ ብወግዒ ይቕሬታ ይሓቶ። ብሕጂ ልክዕ ከምቲ ምስ ስታሊንን ብርሃነ ልፍዓተይን እንገብሮ ዘለና ርክባትን ናይ ሓባር ዕማማትን ምስ ዶክተር ሃይለ ብምዃን እውን ንህዝብታት ኤርትራን ትግራይን ብዙሕ ከነበርክት ከም እንኽእል እምነተይ እዩ። ከም መርኣያ ናይ ዳግማይ ጽቡቕ ጅማሮን ኣፍልጦን ድማ ስእሊ ዶክተር ሃይለ ምስቲ ናይ ኣባላት ጽምዶ ስእልታት ክንሰቕሎ ኢና። ጣቕዒት፣ ይቕረ ምብህሃልን ኣርሒቕካ ምጥማትን።